قياشيت لبي تخطاتاليت لب ولا الزانتا دراسي بينام في الساعتين تراخي تسفيت قبر ميكال مبل سوسان حموشن كفال إسرائيل نبيتو كأتون كله نابسي أولمبر نمنبريو زأتو زنبري مسلوين نبرن نكارمل زهاب لبو صلئي مليئة كم زحنحن تقبرون سنابو انقعا كستنفس قديدو نبرا إسرائيل أبسالون كأتون كله نتنقابي تقوم جيمن زنبرا ولاديتو نايزغير سلامتا أيقرب لنن دبن بن يلون كله كم تحي زهرما دورهو آفو غفيتو يلهله نبرا أمونغوت أبايات متحف كان هياو سبن فللي هالو زبل دول دما نامرو يناوتو نبرا انتاي دا حاندي خالومي ولاديتو كنتاتو مستعزبا بوشت أنحماقنا تسمعن حتتو ولا حانتي كونكن ملسا نكونتاتو زحبر قصو كابديو نمخوال دننيلو كميوي علكغ جيغو تردئو دونجيو سلام تقربا حقو دا عين تنتخلالو حتى أن باجئن زنصبارق نبلا إسرائيل زهابو ملسي أين برن ولاديتو أبلع لتزلوو كي وسخو سلسقة ناب كفلو خمرح والسنة انتقونا كرم متزو متخطاق ولاديتو قدمو اتستباها هلنا يوخا انتاي تباهلنا دينا قاشا خون دلعي ولاديتو زربأن بزي كامرعا كالي خمزي كون زنقعو يكونن قنا انتاي كبلن كتمرعو مخوانكا تسامامعنا دوين برنان انتا نسخاكوا قلطيف كاي خات تعس حداس قوال سب كتلالين مخوانكا حبير كان نيركا انتاي زبلو طفيو رؤسدنا زهبو علوتاو ملاش ابلع الولاديتو زفطرو قنزا يفلطيو سلازي نزقربلو حتو امخانيو بعقل خحلفو مرصه انتخونه كله خسعرو كم زنقده مخنيتون طفيو كسام معاسي زمخني زبل حساب اب امرو تف مسبلو دما كحسب كسادو غحصصه انت قلعه حرق أولاديتو مقعصاصو دس لزيبلن كنت زحسب كو يكونن ماما أردأن مرع أدلنياتات رايم زرخبو أنا قنا نصحف مبر نمرع أنا حدارنا يتفطركن وي رأسن دقفن كم حزنتنيا أسكر قرا انتاي دا الكا تخون انتاي دي خاتبلن تسنبدني خامسلني أي سنبدنني زربا ولاديتو نوشتو كوركيرو كخمسمس دفافي ويو دخونا ولاديتو خي كوريا سلسقا كيريو دننا امو حديو نساتن يسنبدا خي هلوا انتاي دا الو خند زصلاتنا يمرعا تسري خاديخا عقلوز فتاتن حتوتات صعبو اسرائيل بزيكا خاب گص ولاديتو مخوال كال اماراصي ترايون كاب سالون دما بدديلو وصا نابي تهدم عديو كغدفو سلازيدليا ددحريو صعبا هاديم كافتح حلوديو اسرائيل سقوم تقاريصو قما كاب شجر هاديم كافتح خمزي اللي يفلطيو حقا يدي حسبه انتاي مسيلكي بدو زربا جمره نفسي كفتش يدللخو زز قرب كون والد مصنع زابيان زلوا ناتن صقمي لدمدي ملخو نات كايت صقم كالو ود خالا ايتبل زز حزو امني خمز دربي بعل ونچف نسخا دما زز قربخا والد تباهرن انتخونكا ماي چلوت كتحصب عليكا اراغودالو حجد ما ذا صبقت غديفاتكا صبقات ابزحلو هاجر استفطره صقم سلازيبلو كالو صبقات ايسنن يد تسفو غلصا هاي زي منزربا رأسن نقنقا صبقات عد هاجر انتاي كعبسالنين ناتكا قدا زي تحز دقيم تأرقي خازلخا صبقات دما ناب أرقيتاي مصانين كابلو إس قوالي تلب ماي نبرتن انتخونا مرعا دونجي خيان اب كالوت بريرا فقادنيا دي خاب عليكم صالكا صقمي كفلت كحكم مش تبلن اللغي مسديو مكتا ترجم كم زي بلو سلازعمنا كم استقبلنا مسيلو نزغصل زرباخ كغتو فتنا انت امينكا ماي چلوت وسدكا بقى ابون ود ناب كفلو سقوما
ሕጂ እንታይ ትብሊ? ካርመልን ሜራብን ንኖህ ተፋኒኖኦም ስወፃ ካርመል ንሓብታ ዘቕረበቶ ሕቶ ነበረ። ኖህ ሰብ ደይኮነን ሜራብ? ኣነ ኸም ይበልኩን ካርመል እንተኾነ ምስ ናኦድ ብዘይ ዝኾነ ምኽንያት ምፍልላይኩም ስለ ዝገረመኒ እየ ዝሓተክ ዘለኹ። ናኦድ ይቕሬታ ሓቲትኪ ንኖህ ክትሕግዝዮ ይትኽእል እንዲኺ? እስራኤል እውን ዕጫ ናይ ናኦድ ዝገጠሞ እዩ ዝመስል። ኣብ ኩሎም ንጽህና ይረኣኹን ሜራብ ሓፍተይ። ደቂ ተባዕትዮ ንጽህ ፍቕሪ ደልዮም ኣይኮኑን ዝቐርቡና፣ ካልእ ሕቡእ ነገር ዘለዎም መስለኒ። ሓቂ ሓይሽ ምስ እስራኤል ዓሚቕ ሌላ ይመስረትናን። እዚ እናፈለጠ ንሱ ኣዝዩ ተሃዊኹ። መርዓ ዓብዪ ነገር ምዃኑ እናፈለጠ ጽቡቕ ጌርና ከይተጸናንዕና ንመርዓ ሓቲቱኒ። ካልእ ቅዲማ ዓሊለክ ነይረ እየ። ዓርኩ ዝነበረት ዝተበደለት ድማ መጽያትና ነይራ። እስራኤል ይፈቱ እምበር ኣብ ፍቕሪ ዘየትክል ሰብ ምዃኑ ሓቢራትኒ። ኣነ ድማ ኣዝየ ጥንቅቕቲ ምዃኑ ይትፈልጢ ኢኺ። እሞ ኣዚኻ ጥንቆቕ ምዃኑ ሓደ ግዜ ሃሳይ እንዲን ትካርመል ሓፍተይ። ጥንቃቐ ካብቶም ክንርሕቆም እንደሊ ኣብ ገለ ኣጋጣሚ ግና እንደልዮም ነገራት ንሓዋሩ ከርሕቐልና ይኽእል እዩ ከም ዝበልክኒ ትረስዒ። ከመይ ኢልክ ዳ ዘኪርክያ? ሓንቲ ካብተን ኣብ ጽሑፋት እስራኤል ዝረኸብኩ ኣባህላ እያ። እሞ ዝተኸድዮ ዘለኹ መንገዲ ካብ ኩሉ ከየትርፈክን ትካርመል? ኣወዳት ፍቕሪ እናበሉ ናጽነትካ ዝግቡት እንተኾይኖም እንተተረፈኒ እንታይ ጸገም ኣለዎ ሜራብ ሓፍተይ? ሄዋን ኣዳም እንተዝተርፋ ነይሩ ፈጣሪ ምስኣ ይኸውን ከም ዝነበረ እርግጸኛ እየ። ኣንቲ ምስ ደረስቲ ክትራይ ምስ ጀመርክ እምበር ዘረባ ተላሚድኪ? ሰሓቕቲ ሓፍታ። ዝኾነ ኮይኑ ንባባ እንታይ ከም እትብልዮ ኣሰኪፍን ኣሎ። ክሳብ ሕጂ ኣጊድከ ይሓብርክየን ዘለኺ። ከም እትፈልጥዮ ድማ ኣብ ልዕሊ ናኦድ ልዑል እምነት እዩ ዘለዎ። እሞ ኣነ ናኦድ ኣይመረጽክዎን ሜራብ ሓፍተይ። ባባ ድማ ትንፈልጦ ባባ እዩ። ክሳብ ሕጂ ኣብ መንገድና ኸይንጋገ እምበር ብውሳኒኡ ክንኸይድ ኣገዲድና ኣይፈልጥን እዩ። እንታይ ከይብለኒ ኢኺ? ንሱ ዳ እንታይ ከይብለኪ? ካልእ ትፅቢት ስለ ዝነበሮ ግና ደስ ኣይብሉኒ። ዳሕን ባዕለይ ክረድእ ብዛዕባ ባባ ይትሰከፊ። እዚ ወዲ እዩ ዘሰክፈኒ ዘሎ። ድሓን ድመስል? ድሓን ካርመል ሓፍተይ። ከም ዘስተባሃል ኩሉ ግና ኣዒንቱ ፍጹም ካብ ነብስኺ ይፈልኒ እዩ። እንድዐ ካርመል ሓፍተይ ኣብ መወዳእታ ንዓኺ ብጸገም ከየውድቐኪ ስግኣታ ገለጸት። ኖህ ኣብ ልዕሊ ካርመል ዝነበሮ ፍቕሪ ኣብታ ናይ ሓንቲ መዓልቲ ናይ ምብጻሕ ኣጋጣሚ ኣስተውዒላትሉ ነበረት። እዚዩ ድማ ዘሰክፋ ነይሩ። እንታይ ከይከውን ኢኺ? እዚ ወዲ ኣዝዩ ከም ዘፍቅረኪ ፍሉጥ እዩ። ከም ዝረኣኽዎ ድማ ዝኾነኪ ይመስለኒ እዩ። ምስ በዓል ናኦድ ክነጻጸር እንከሎ ሕጻብ እግሮም እውን ዝመጽእ ኣይኮነን። ጸገም የብሉን ሜራብ ሓፍተይ። ኣነ ንኹሉ ድልውቲ ኮይነ እየ ዝመላለሶ ዘለኹ። ፈለማ እንተትርእዮ ከምዚ ይነበረን። ሽጋራን መስተን ክገድፈን ቃልኣት ይለይ። ቃሉ ድማ ዛጊት ሓልዩ ይርከብ ኣሎ። ሰብ ይቕይር ኣለኹ ማለት እዩ። ስለ ዘፍቀረንን ኣዋር ሓብ ጸገም ኣትዩ። ሕጂ ግና ክከሓስ ክኽእል ኣለዎ። ካርመል ያ ህይወተይ ቀይራቶ እንተይሉ ካብዚ ዛዕብን ፈጣሪ ዘሐጉስ ተግባር የለን። ኣዕሪፋ ቐጸለት። እቲ ስክፍታ ዝበልክዮ ሓቂ ኸይኺ እንተኾነ ከም ሓወይ እሕዞ ስለ ዘለኹ ናብ ከምኡ ዝኸይድ ስምዒት ይህልዎ ይብልኒ። ከምኡ ትበል ካርመል ሓፍተይ። ኣብተን ዘዕልልናለን ሓፀርቲ ደቃይቕ ኣድህቡ ኣባኺ ጥራይ ነይሩ። ንዓይ ፈጺሙ ይተገደሰለይን ይስተርክ ደኣ ኣጆኺ። እስራኤል ነታ ገፊዑ ዘባረራ ኣፍቃሪቱ ሎኢስ መሬት ዘቢጡ ምስ ረኸባ ንኽዘራርባ ዕድል ክትህቦ ተማሕፀና። ሎኢስ ኣብ ልዕሊ እስራኤል እምነት ኣጥፊያ እኳ እንተነበረት ድሕሪ ነዊሕ ልመናን ምምጽዳቕን ግና ኣብ ቦታ ቆፀራ ክትርከብ ተሰማሚዓ ነበረት። እስራኤል ኣቐዲሙ ኣብ ቦታ ቆፀራ ስለ ዝበጽሐ ሎኢስ ናብኡ ክትስጉም ምስ ረኣያ ካብ ሰማይ ተፈንጪላ ዝወደቐት ኮኸብ እምበር እታ ኣብ ሓደ እዋን ዝፈልጣን ኣፍቃሪቱ ዝነበረትን ሎኢስ ኮይና ኣይተሰማዓቶን። እንታይ ደኣ ዝተቐየረት ትመስል? ስለ ዝተረሓቕና ድያ ኸምያ ነይራ? ሎኢስ ናብቲ ኮፍ ኢልዎ ዝነበረ ቦታ ክትስጉም እንከላ እስራኤል ብተመስጦን ሓሰበ ኣድናቆቱ ኣውሓዘላ። ከመይ እስራኤል ደሓን ዲኻ? ኩርዓት ዝተጎናጸፈ መቕሉልን ዕቱብን ሰላምታ ኣቕሪባ መቐመጢ ሓዘት። ጽቡቕ ሎኢስ ሓፍተይ ኮፍ በሊ። ዋላ እኳ መቐመጢ ሒዛ እንተነበረት ብኽብሪ ክትቕመጥ ሓበራ። ከመይ ቀኒኺ? ስድራ ከመይ ኣለዉ? ከም ቀደሙ ምቕልል ኢሉ ሓተታ። ደሓን እዮም። ብወገንካ ከመይ ኣለኻ? ማማ ሰላማዊት ከመይ ኣለዋ? ነዊሕ ኮይኑ ይተረኸብናን ደሓን ድን? መሓዛኺ ደሓን እያ። ጥዕና እኳ እንተዘይብላ ንኣምላኽ ግና ካብኡ ዝኸፋ ይተምፅእ ንብሎ። ንወላዲቱ ዘማእከለ ዕላል ብምብጋሱ ባህ በሎ። ምኽንያቱ ንኽልቲኦም ብማዕረ ዘሳትፍ ብምንባሩ። ኣብ መንጎ ክልቲኦም ዝነበረ ዘይጥጡሕ ዝምድና
بخمي علال كمز جمر سكفتا فتير ليو أملاخ مساني خون أنا سازي يزفتون مغنياتو قناعت السبيتين كابت الدس زبل بهرن زترأين زاربا مخانني ኣብ ልዕሊ ሓማታ ኮናት ምንየን ዝነበረት ሰበይቲ ዘለዋ ኣድናቆት ገለጸት ንሳውን ትፈትወክያ ብምባል ርእሱና ነቕነቕ ዝም በለ ኣብ መንጎ ክልቲኦም ድማ ስቕታ ዕብላልኡ ረጋገጸ ሎሚ መራኸቢና ካብቲ ቅድሚ ሕጂ ዝነበረና ርክብ ፍልይ ክብል ይኽእል እዩ ይቕሬታ ክሓተኪ ዓዲመኪ የቕረኒ ዝብል ሰብ ትቕበል ዲኺ يغريتا زنزقو خلو ديم ይሳኑ ትብል እዚ ዓለም ናይ ክንደይ ሰባት ባህሪ ጂጽር ዘሎ ዝኾነ ኮይኑ በዲለከ ኢሉ ይስሓብተይ ስለዚ ይቕሬታ ግብርለይ يغريخونካ كنت ብዙሕ ግዜ ትብሎ ተባዓት የም ንበደሎም ብይቕሬታ ዝዓጹ ኣነ ድማ ዋላኳ ከም ሰብ መጠን ዝደልዮ ስለ ዘይረኸብኩ ቅር ኢሉን እንተነበረ ካብዛ ሰዓት እዚኣ ግና ንይቕሬታኻ ተቐቢለ የለኹ የቐኒየለይ ሎይስ ብምባል ምስጋና ድሕሪ ምቕራብ ንገለ ካልኢታት ኣብ ሓሳብ ኣትዩ ድሕሪ ምጽናሕ ሕጂ ነፃ ኮይና ክንዕልል ንኽእል ኢና ማለት እዩ ተማሕፀነ እንታይ ፀገም ኣሎ ይትረፍ ይቕሬታ ምስ ተባሃልና ከይተባሃልና እውን ንዕልል ነርና ኢና ንሓሳቡ ደገፈት ሎይስ ሓፍተይ ጌጋ ዘይብሉ ሰብ የለን ኣነ እውን ከም ሰብ መጠን ክጋገ ንቡር እዩ ኣባኺ ጥራይ ዘይኮንኩ እንተላይ ኣብ ካልኦትን ሕጂ ድማ ነብሰይ ክፍትሽ ተበጊሰ ኣለኹ ምስ ሰብ ናይ ምስምማዕ ዓቕሚ ከም ዘይነበረ ንፈሊጥ ኣለኹ ብፍላይ ኣብ ጉዳይ መጻምድትን ፍቕርን ቅድሚ ምቕጻሉ ክምሲሉ ንሎይስ ጠመታ ንኣፍቀርተይ ከም ገጸ ባህርያተይ ከም ዝርየ ንፈልጥ ኣይነበርኩን ከምኡ ምዃነይ ስለምንታይ ኣይ ነገር ክንንገሪምኒ እዩ ካርመል እያ ነጊራትኒ ነትሕቶ ባዕልኻ መሊስካ ኣለኻ ኣቐዲመን ዝተዛረብክዎ ዘይስማዕ እንተ ኮይኑ ካብቲ ምወጻኢ ካልእ ምርጫ የብለይን ዘገርሚ ተገረመ ብዝኾነ ይቐኒየለይ ኣብ መወዳእታ ክብለክ ዝደሊ ዝከኣል እንተ ኮይኑ ዝምድናና ናብ ዝነበሮ ክንመልሶ ንኽእል ኢና ኣደይ ኣዝያ ትፈትወኪ እናተሰከፈ ሕቱ ቅረበላ ኖ ሕጂ ኸምኡ ይትሕሰብ እዚ ዝሓለፍናዮ ትምህርቲ ኮይኑካ ንኻልኦት ደቂ ኣንስትዮ ከይትብድል ጥራይ ተጠንቀቕ ማማ ሰላማዊት ከም ዝፈትዋ ንፈልጥ እየ ክሳብ ሎሚ ምሳኻ እምበር ምስአን ከም ቀደም እየ ዘለኹ ዝምድናና ሕጂ ንፋስ ምስኣተዎ ዝኸውን ስለ ዘይኮነ ከም ሓፍትኻ ጥራይ ራየኒ እስራኤል ዝኾነ ግብረ መልሲ ከይሃበ ኣጽቀጠ ኖ ካብ ሕክምና ምስ ወፀ ኣብ ሳልሳይ መዓልቱ ካርመል ናብ ቤቱ መጽያ ሻሂ ክተስዮ ብመኪና ሒዛቶ ናብ ከተማ ወረደት ኣብ ኤክስፖ ኣብ መዘናግዒ ማእከል ፋጌና ተቐሚጦም ድማ ዕላል ጀመሩ እንታይ ኮንካ ዳልካ ና ሃይለ ምስራኻ ስሒቅካ ተግባርና እንዲዩ ስሒቕኒ እንትካርሚ ብቕብጥሮት ክጽዋዓ ጀሚሩ ነበረ ክንደይ ግዜ ኣብ ኣፍ ደገ ስራሕኩም ዘይተገተርኩ መስለኪ እስራኤል ንዝጽሕፈለይ ዝነበረ ደብዳቤ ኣብ ኢድካ ኸብጽሕ ከመይ ደይ ተኸላቢተ ንድሕሪት ተመሊሱ ብዝኽሪ ዝም በለ እንታይ ኮንካ ተቢዕካ ዘይትረኽበኒ ዝነበርካ ኣብ ዝሓለፍናዮ መንገዲ ሓንቲ መዓልቲ ስለ ዝረኣዩና ጥራይ ደው እናበሉ ንፍቕሪ ዝሓቱና ወዳት መልዮም እንድዮም እዚኣቶም ልምዲ እምበር ፍጹም ፍቕሪ ዘለዎም ኣይመስለንን ከምኡ ክህልዉ ይኽእሉ እዮም ምስ ዝሓለፈት ጓል ክሳዶም ክጥምዝዙ ዝውዕሉን ክድቅሱን ከለዉ ብቄኖ ዝሳቐዩ ብዙሓት እዮም ኣነ ግና ከምኣቶም ክኸውን ኣይከኣልኩን ምኽንያቱ ንካርመል ካብ ልቢ የፍቅር እያ ከም ዘምልኾ መልኣኽ እየ ዝርአየኪ ነይረ ዘረብኡ ከም ዘሕፈሮ ድንን በለ ካርመል ክርትሚላ ሰሓቐት ሕጂ ኸ ኩሉ ግዜ ኸምኡ ይኽንዓይ ፈጣሪ ብቅድመይ ካልኣይ ተምልኹ ኢሉ እዩ ኣነ ግና ብሰንኪ ብሓጢኣት ኣትየ ኣለኹ ካርመል መግለጺኡ ኣሓሲብዋ ቀዊላ እናተመልከተቶ ዝም በለት ኣብተን ምስ ኖህ ዘዕለለተን እዋን ሓደ ዝተገንዘበቶ ሓቂ እንተ ነይሩ ኖህ ብንጹህ ስምዒት ይቕርባ ምንባር እዩ እንታይ ኾንካ ናባይ ዘይትጥምት ኖህ ሰሰሪካ ክትጥምተን ዲኻ ትደሊ ኣይጠመትኩ እንዴ ብሕፍረት ኣብ ጽፍሩ ከኣቱ እናደለየ ሓተታ ኣይተሓዘለይ ካርመል መልኣኽ ተደፋሪ ይኮነን ከምኡ ስለ ዝኾንኪ ክጥምተኪ ትብዓት ዘይረክብ ዘለኹ እዚ ትብሎ ዘለኻ ጌጋ እዩ ኖህ ትር ኢላ ሓበረቶ ኣነ ንስኻን ሰብ ኢና ሓደ ብልዕሊ እቲ ካልእ ድማ ካብ ዝወጻኢ ክሓስብ የብሉን ስለ ዘፍቀርካኒ መልኣኽ ክትሓስበኒ ጉባእ ኣይኮነን ድሕሪ ምባል ኣምሳያ ፍቕርካ ካባይ እንታይ ክድል ዘለኻ ከይሓፈርካ ንገረኒ ብምባል ተወከሰቶ
اندي ኣይፈለጥኩን ካርመል ሓፍተይ ድሕር ምባል ደነነ ኖ ቀዊልካ ጠምተኒ ንብለካ ኣለኹ እንታይ ኸኸም ትገብር ዘሰክፈካ እንተኾይነ ክርሕቀልካ ናበይ ክትራሕቂ ሰንበደኖ ነተሓፋፈር እንተኾይና ኣነ እውን ነፃ ኮይነ ክዕልል ኣይከልኒ ፍቑስ ኢልና ክነዕልል እንተኾይና ኣብ መንጎና ስክፍታን ሕፍረትን ክህሉ የብሉን ዝብለካ ዘለኹ ትርድኡ ኣለኻ ዲኻ ኣብ ጣውላ ንዝነበረ ኢዱ ጨቢጣ ሓተተቶ ተረዲእኒ ሙቆት ዝፈጥር ስምዒት ካብ ኣእዳው ተበጊሱ ናብ ልቢ ክበፅሕ ተፈለጦ ነቲ ዝሪኦ ዝነበረ ሓቂ ፈፂሙ ከኣምኑ ይከኣለን ካርመል እታ ሰብ ክጥምታን ከሎ እተዓውን ፍጥርቲ ኣብ ቅድሚኡ ኮይና ንኢዱ ጨቢጣ ከተዕልሎ ይትረፍ ብውኑ ብሕልሚ እውን ይኸውን ኢሉ ኣይሓሰበን ኣምሳያ ፍቕርኻ ካባይ ድልዮ እንታይ ኢላ ሓቲተካ ነይረ ኖህ ብእወታ ርእሱ ነቕነቐ ግና መልሲ ሃብከንን ካርመል ሓፍተይ ቅንዕ ኢሉ ክሪያ እናፈተነ ክዛረብ ጀመረ ኣነ ጥራይ ከፍቅረካ ሕደግኒ ኣብዚ ዓለም ክሳብ ዘለኹ ካብኡን ላዕሊ ሓጎስ ዝፈጥረ የለን ስለ ዘፍቀርኩኺ ኣፍቅርኒ ክብለክ ይደልኒ ከምኡ ኢላ ኣብ ጭንቀት ከእትወክን ክጎዳእክን ኣይደለኒ ምክንያቱ ኣነ ንዓኺ ከምዘይከውን ፈልጥ እየ እዚ እናፈለጥኩ ስለምንታይ የሸግረክ ኣለኹ ፍቕርኺ ልዕሊ ዓቕመይ ስለ ዝኾነ ክትሽገሪ ብሰንከይ ኣብ ሓሳብ ክትኣትዊ ምሳይ ክትረኣይ እንከለኺ ነብሰ ምትሓት ክስማዓክ ግን ኣይደለኒ ሕማቕ ክረኽበክ ስለ ዘይደልን ኣዝየ ዝሓልየልክ ስለ ዝኾንኩ ድማ ዝብለክ ዘለኹ ካርመል ክትፃወራ ኣይከኣለትን ፍሩያት ዓይንታ ከም ዓይኒ ማይ ንብዓት ክኸዕው ጀመሩ ኣብ ሂወታ ከም ኖህ ንጽህና ዝሰላበሰ ንዓይ ዘይብል ሩህሩህ መንእሰይ ኣይረኣየትን ብፍላይ ኣብ ጉዳይ ፍቕሪ ኣፍቃሪ ስሱዕ ምዃኑ እያ ተኣምን ኖህ ግና ከምኡ ኣይጸንሓን እቲ ብኩሉ ኣምሳያ ዝደሊ ፍቕሪ ኣብ ኖህ ካልእ ኮይኑ እያ ረኺባቶ ካርመል ሓፍተይ እንታይ ዳ ኾንኪ እዚ ካብ ልሳነይ ዝወፀ ቃላተይ እውን ይጎድኣክ ኣሎ ማለት ድዩ ሕማቕ ስምዒት ፈጢረልክ እንተኾይነ ፍቓድ ሃብኒ ኸይድ ኖ ኣይትኸይድን ኢኻ ኖ ሓወይ ንብዓታ ደራሪዛ ኣዕሚቓ ዝተንፈሰት ኖ ሓወይ ሓቀኛ ኣፍቃሪ ምዃንካን ፍቕሪ ትምህረኒ ስለ ዘለኻን የተደፋኒቐ ፍቕርኻ ምሳያ ስለ ዘይደለኻሉ ይምቢዕኒ ቃላትካ ጎዲእኒ ይኮነን ምስ ካልእ ምሰና ጻጸርክዎ ግና ከም ዘስተንትን ገይሩኒ ንጹህ ፍቕሪ እዩ ዘለካ ኖ ንጹህ ፍቕሪ ገጢምኒ ስለ ዘይፈልጥ ክጻወር ኣይከኣልኩን ፍቕሪ ንጹህ ክኸውን እዩ ዘለዎ ኣምሳያ ፍቕርና ካልእ ኸይንደሊ እዮም ናይ ሞራል ሰባት ዝሕብሩና እንተኾነ ኣምሳያ ዘይደሊ ፍቕሪ ዛጊት ውሕድ እዩ ኣብ ልቢ ኖህ ግና ንጹህ ፍቕሪ ረኺበን ተማሂረን ኣለኹ ኣብ ዝኾነ ይኹን እዋን ዘይተጸበቕዎ ስለ ዝሰማዕኩ ድማ ኣዝየ ዘመስግነካ ይቐኒየለይ ካርመል ንስኺ ዝመሃርክ ንበዝሕ እቶም ኣብ ህይወት ሓደገኛታት ዝኾኑ መስተን ሽጋራን ክገድፍ ዝገበርክኒ ሰብ ኢኺ ከመስግነክ ዝግባእ ብግልባጡ ንስኺ ተመስግነኒ ይገርም ንጽህትስ ንስኺ ኢኺ ንጽህናኽን ኣብ ሰብ ዘለካ ሓልዮትን ምሳይ ብምህላውኪ ኣረጋጊጽክዮ ኢኺ ኣነ ዳ ኣብ ቅድሜኺ ክቐርብ ዘይግባእኒ ሰብ እንዴ በጃኻ ኸምኡ ትብል ኖ ሓወይ ብኣምሳል ፈጣሪ ከምዘይተፈጠርካ ብኸምዚ ዓይነት ዘከሻምሽ ቃላት ነብስኻ ክትነቅፍ ጽቡቕ ኣይኮነን ኩሉ ሰብ ክቡርን ዝፍቀርን እዩ የሬታ ካርመል ካብ ዘይምፍላጥ እንተዘይኮይኑ ኣብ ዝኾነ ይኹን እዋን ንዓኺ ደስ ዘየብል ቃላት ክዛረብ ድሌት የብለይ የቕኒየለይ ካብቶም ዘጋጠሙን ወዳት ብብዙሕ ነገራት ዝበለጽካ ኢኻ ኖ ሓወይ እዘን ክትገድፈን ዘለካ ወልፍታት እንተገዲፍካ ድማ ብሉፅ ኮንካ ትቕጽል ኢኻ ዳግማይ ገጽክያ የርእየኒ ኣይምለሰነኒ ካብ ልቡ ቃል ኣተወ ኣብ ቅድሜኺ ክቐርብ እንተኾይነ እቲ ንስኺ ደልዮ ክፍጽም ክኽእል ኣለኒ ኣረጋገጸላ እሞ ኣምሳያ ዝለገስካለይ ተወዳዳሪ ዘይብሉ ፍቕሪ ካባይ ትጽበየኸ እንታይ እዩ ከምቲ ንስኻ ንዓይ ከተሕጉስ ዝበልኩኻ ትገብር ዘለኻ ኣነ ድማ ክሕጉሰካ ክገብሮ ዝግባእኒ እንታይ እዩ ካባኺ ዝደልዮ ረኺበ ኮፍ ኢልክ ምሳይ ከተዕልል ፍቓደኛ ምዃንካ ዓብ ነገር እዩ ደጋጊመ ድማ ከመስግነክ ደሊ የፍቅረካ እየ ኖ ካብ ልቢ እየ ዝብለካ ከማኻ ወዲ ይረክብኒ እንታይ ኖህ ፈጺሙ ከኣምን ኣይከኣለን ሓቂ ከረጋግጻ ዝለኣኸነ ዓይንቱ ኣብ ገጽ ካርመል ዓሊበን ተመልሶ እንተኾነ ሓቂ ከም እተሓብኦ ክግለጸሉ ኣይከኣለን እንታይ ኾንካ ሰንቢድካ ሓተተቶ ካርመል ኣይሰንበድኩን በለ ኖህ ካብ ሰንብኡ ንደገ ክወፅእ ዝደፍኦ ዝነበረ ኣየር ዓቕሉ ስለ ዘጽበበሉ እናተጣርዐ ሓቂ ሓይሽ ከተፍቅርኒ ለይተጸበኹን
حق درغو حلا يفكرك ينو كابل بيزار بالله አረጋገጸትሎ መግለጽ ፍቅራ ድማ አዳው ጨቢጣ ጠመተቶ زايد ካብ ሓዋ ዝረኸበቶ ሓሳብ ልበይ ሰሚሩ ካርመል ንሕቶ ፍቅረይ ተቀቢላቶ ዝብል ሓበሬታ ፍጹም ኣያመነቶን حق خاديخا ኢላ ዘቕረበትሉ ሕቶ ኖህ ካብ ዝተቆጻጸሮ ሓጎስ ወፂኡ ክምልሶ ኣይከኣለን ዛይድ ኣቐዲማ ተስፋ ምቑራጹ ከም ዘየሻቐላ ኩትሩ ሓጎሱን ስክፍታ ፈጢሩላ ነበረ ሰብኮ በሓጎሱ ናብ ዘይውድቕ ይወድቕ እዩ ድማ ዘይበለት ኣይኮነትን حق ድዩ ዝብለኒ ዘሎ ንዝብል ሕቶ ክትምልስ ንካርመል ደወለትላ ሄሎ ዛይድ ሓፍተይ ምቕሉል ሰላምታ ተቐበለት ኣብ ቃና ካርመል ሓጎስ መንባሩ ኣስተውዓለት ኖህ ዳ ደሓንዲው ማለተይ ሓጎሱ ክቋጻጽር ኣይከኣለን ሓዊኽ ንጹህ ዛይድ ሓፍተይ ኣብ ዓለም ድማ ንጹህ ዝፍቀር ሰብ ካብ ምርካብ ዝዓቢ ነገር የለን ኣነ ንኖህ ስለ ዝረኸብኩ ዕድለኛ እንታይ ክትብሊ ኣይኣመነትን እዛ ዝብለክ ዝገርም እዩ ንሕና እምበር ዕድለኛታት ክብርቲ ስለ ዝኾንኪ ክብሪ ሂብከና ዛይድ ካብ ልቢ ምስጋና ኣቕረበት ኖህ ክፍቀር ዘለዎ ወዲ እዩ ከምኡ ስለ ዝኾነ ድማ ልበይ ተቐቢልዎ ኣሎ ኣረጋገጸትላ ዛይድ ንላዕሊ ጠሚታ ተመስገን በለት ናይ ሓዋ ጸገም እንተላይ ንዓ ኣብ ሰንፈላል ሸሚሙ ነብሳ ከም ትርስዕ ጌርዋ ብምንባሩ ደጊም ኣነ እውን ብዛዕባ ነብሰይ ክሓስብ ብምባል ሩፍታ ረኸበት ዛይድ ካብ ድቃሳ ዘሰንብድ ሕልሚ በራቢርዋ በስማ ኢላ መብራህቲ ምስ ወልዐት ድማ ኖህ ኣብ ዓራቱ ይነበረን ከሸይ እንዲ ደኣ ወፂኡ ነብሳ ሓቲታ ከተረጋግጽ ከይተበገሰትን ከላ ኣብ ዓራት ናይ ሓዋ ወረቐት ተዓዘበት እዚ ወዲ ደራሲ ክኸውን ይሓስብ ኣሎ መስለኒ ተንስኣ ነታ ወረቐት ኣልዓለታ ኣብታ ወረቐት ዝነበረ ጽሑፍ ድማ ከምዚ ብምባል ኣንበበቶ ኣብ ህይወተይ ምስ ሓጎስ ተራኺበ እንተኾይነ ካርመል የፍቅረካ ምስ በለትኒ ብሓቂ ዘይከውን ክኸውን ይርአ ዝረኺበ ዘለኹ ሓጎስ ንኹሉ ሳዕ ከይጎደለ ምሳይ ክቕጽል ምን ኣለኹ ኣብ ህይወት ግና ከምኡ ዝበሃል ነገር የለን ካርመል ሎሚ የፍቅረካ ከበለትኒ ንኹሉ ሳዕ ከተፍቅረኒ ክትነብር ድያ ዝብል ሕቶየ ከየጨንቐኒ ተረፈን ነዚ ሕቶ እዚ እወይ ኢለ ክምልሶ ኣይከኣልኩን ሓጎሰይ ከም ዘለዎ ቅጽል ካርመል ከም እትሕግዘኒ ግና ርግጸኝ ሓጎስ ምስ ነብሲ ወከፍና ዝነብር ተሓጋጊዝና ክንዕቅቦ እንተኽኢልና ጥራይ ካርመል ድማ ነዚ ረኺበ ዘለኹ ሓጎስ ሒዘ ከም ዝነብር ስለ እትሕግዘኒ ምስጋና ዝለዓለ እዩ እንታይ እዩ ዝብል ዘሎ ዝወዲ ዛይድ ስምባድን ፍርህን ተቆጻጸራ ቀልጢፋ ማዓጾ ከፊታ ንደገ ወጸት ኖህ ድማ ወርሒ ክዕዘብ አንቃሪሩ ጸንሓ አንታ ኖህ ኣይጥዕይ እንዲኻ ኣብ ከውታለይት ንበይንኻ ሓጎሰይ ምስ ወርሒ ኮይነ ክጽምብሎ እንዴደለ ትርያለ ኽዛ ወርሒ ክትጽብቕ ሓቅን ቅንዕናን ሓቂፋ ዝሓዘት ካርመል ኮይና ዶ ትስማዓካ ዛይድ ቅድሚ ምምላሳ ሰሓቐት ሓቂኻ ኢኻ ካርመል ተምሳል ወርሕን ኮኸብን እያ ህይወትና ድሕሪ ነዊሕ ቅሳነት ለጊሳትሉ ድሕሪ ዝናበይ ዝብል ሕቶ ግና ክምለስ ክኽእል ኣለዎ ኖህ ሕፀ ክንገብር ምስ ካርመል ተራዳዲና ኣለና እቲ ዘይድፈር ጸላም እንተዘይዓግታ ዕልልታ ምድርጉ ሓቶ እንታይ ኢኻ ትብል አንታ ተሓጎሰትን ተገረመትን ሎይስ ንኽልተ ሕጽያት ልባዊ ሓጎሳ ገሊጻ ግልል ድሕር ምባላ እስራኤል ስኽፍክፍ እናበሎ ናብ ኖህን ካርመልን ብምቕራብ እንቋ ሓጎሰኩም ኢሉ ሓጎሱ ብምግላጽ ይቕረ ትገብረለይ ዲኻ ኖህ ሓተተ ካብ ዝረኺበ ዘለኹ ሓጎስ ዝዓቢ የለን ኣብዚ ናይ ሓጎስ ስምዒት ድማ ብዘይካ ይቕረ ይኹንካ ዝብለካ የብለይን ስለቲ ኩሉ ድኻምካ ድማ ይቐኒየለይ እሞ ሓደ ነገር ክብለኩም ዝደሊ ኣሎ ንኽልቲኦም ጠመቶም ካርመልን ኖህን ብዘይ ዘረባ ክቕጽል ጥራይ ተጸበይዎ ኣብ ስነ ስርዓት መርዓኹም
سلسينا زحلفنا يهوت زحزت جياشيت لبي زرستا مصحف نمذكرتا بسم كلتيكم كبركتلكم مخاني قالاتو بلا اتوم اب سنه سرعات استرخبو عدما دما نقالات اسرائيل بفاصان طاقيتن اسنيو نسوسان حموشن كفالات زقصلت تخاتاتاليت لبولز زانتا جياشيت لبي بزي تفصيمالا تفصمه